ምርኢት ካርኒቫል ንታሪኽ ህልው ኩነታት ሃገርን ካልእን ብጥበባዊ መልክዕ ናብ ወለዶታት ዘሰጋግርን ንመሃዝነት መንእሰያት ዘዕብን መድረኽ እዩ። እዚ ካብ ዓመት ናብ ዓመት ሃብታም ተመክሮ እናተደለቦ ዝመጽእ ዘሎ ምርኢት፣ ሎሚ ዓመት እውን ጽምብል መበል 23 ዓመት ናጽነትና ንምድማቕ ብውሕሉል ኣገባብ ይዋደድ ከም ዘሎ ተሓቢሩ ኣሎ። ወኪል ኤሪና ፎርቱና ብእምነት ተወሳኺ ጸብጻብ ኣለዋ፣ ሻም ተወልደ ከቕርቦ እዩ። ንርህው ጽባሕ ሎሚ ንስራሕ ኣብ ትሕቲ ዝብል ቴማ ዝጽምበል መበል 23 ዓመት ዕለት ናጽነት ንምድማቕ ኣብ ከተማ ኣስመራ ብትካላትን ንኡሳን ዞባታትን ዝቐርብ ምርኢት ካርኒቫል ንኹሉ መዳያዊ ገስጋስ ሃገር ብዘንጸባርቕ መልእኽትን ጽባቐን ንምቕራቡ ብውሕሉል ጥበብ ይጻፈፍ ከም ዘሎ ኣቕረብቲ ትካላትን ምምሕዳራትን ገሊጾም። ሰራሕተኛ ኩባንያ ህንጻ ብድሆ ኣቶ ኣንጎሶም ሳህለን ካብ ፋብሪካ ኦሞ ኣቶ ተወልደ ማሞን ንኤሪና ኣብ ዝሃብዎ ሓበሬታ፣ ምርኢት ካርኒቫል ኪንዮ ናብ ሕብረተሰብ ዘመሓላለፎ መልእኽትን ነቲ በዓል ዝህቦ ድምቀትን ንሓይሊ ህዝቢ ኤርትራ ኣብ ልምዓትን መኸተን ዘንጸባርቕ ረዚን መልእኽቲ ከም ዘለዎ ኣረጋጊጾም። ካብ ምምሕዳር ሰምበል ኣቶ ተወልደ የማነን ካብ ኣርባዕተ ኣስመራ ኣቶ ተስፋ ዘርኣብሩኽን ብግድኦም፣ ህዝቢ ነዚ ብገዚፍ ባጀትን ጉልበትን ተዳልዩ ኣብ ጎደና ዝቐርብ ምርኢት ኪንዮ ምዕዛብ ንዕምቆቱን ውሽጣዊ መልእኽቱን ብዝግባእ ክርድኦ ኣዘኻኺሮም። ኣቦ መንበር ኮሚቴ ካርኒቫል ኢንጂነር ግርማይ ሃይለ ኣብ ዝሃቦ ሓበሬታ፣ እቲ ምርኢት ሓድሽ ጥበብ፣ ሓሳብን ምህዞን ምእንቲ ክሕወሶ፣ ኮሚቴ ደቂቕ ምክትታል ብምግባር ንጽባቐኡ ክትሰርሕ ምጽንሓ፣ ነቲ ትሕዝቶ ምስ ርዝነት ናይቲ በዓል ዝዳረግ ንምግባሩ እውን ሓያል ጻዕሪ ይካየድ ከም ዘሎ ኣረዲኡ። ካርኒቫል ብኹሉ መዳዩ ኣገዳስነቱ ልዑል ብምዃኑ፣ ዓመት መጸ ሓደስቲ ትካላት ምርኢተን ንምቕራብ ብልዑል ወኒ ይሳተፋ ምህላወን ዝገለጸ ኢንጂነር ግርማይ፣ ሎሚ ዘበን ምርኢተን ዘቕርባ 42 ትካላትን 13 ንኡሳን ዞባታትን ምድላዋተን ኣብ ምጽፋፍ ከም ዝርከባ ሓቢሩ። መንእሰያት ታሪኾም ብዝግባእ ፈሊጦምን ወሪሶምን ንሃገሮም ድርዒ ንክኾኑ ጅግንነትን ቅያን ናብ ዝተፈጸመሉ ቦታታት ከም ዝበጽሑ ንምግባር ዝተፈላለዩ ንጥፈታት ክካየድ ጸኒሑ እዩ። ከም ኣካል ናይዚ ድማ ተምሃሮ ኮሌጅ ሕርሻ ሓመልማሎ ናብ ግንባር ሓልሓል ዑደት ኣካይዶም ኣለዉ። ንጸብጻብ ወኪል ኤሪና ነጃት ኢብራሂም፣ ብርሃነ ዓንደመስቀል። ኣብ እዋን ሓርነታዊ ቃልሲ ቅያን ጅግንነትን ኤርትራውያን ዝተረጋገጸሎም ግንባራት፣ ታሪኻዊ መወከሲ ወለዶታት ስለ ዝኾኑ፣ ብግቡእ ክዕቀቡን ብመደብ ክብጽሑን ከም ዝግባእ፣ ተምሃሮ ኮሌጅ ሕርሻ ሓመልማሎ ብ10ን 11ን ጉንበት ኣብ ግንባር ሓልሓል ዑደት ኣብ ዘካየዱሉ ኣዘኻኺሮም። እቶም ተምሃሮ ኣብቲ ግንባር ኣብ ዝበጽሑሉ፣ ብገዲም ተጋዳላይ ኮሎኔል ጃበራ ሑመድ ንዝተሓልፈ ጽንኩር ኩነታትን ብተጋደልቲ ህዝባዊ ግንባር ዝተራእየ ሓያል ናይ ተጻዋርነትን ተወፋይነትን ባህሊ፣ ከምኡ እውን ዝተሰርሐ ጅግንነትን ቅያን ሰፊሕ መግለጺ ሂብዎም። ንኹሉ እቲ መሪርን ጽንዓት ዝሓትትን ገድሊ ብዓወት ሰጊርካ፣ ኣብ ነጻ ኤርትራ ኮንካ ነቲ ታሪኽ ናብ ተካእቲ ወለዶታት ከተመሓላልፍ ምብቃዕ ሓበን እዩ ዝበለ ኮሎኔል ጃበራ፣ መንእሰያት ብሓፈሻ፣ ተምሃሮ ላዕለዎት ትካላት ትምህርቲ ድማ ብፍላይ፣ ክብርታት ብረታዊ ቃልሲ ህዝቢ ኤርትራ ብዝግባእ ተሰኒዶም ንመጻኢ ወለዶታት መወከሲ ከም ዝኾኑ ንምግባር ኣፍልጦኦምን ግንዛቤኦምን ኣብ ታሪኽ ሰውራ ኤርትራ ከዕብዩ ተላብዩ። ኣብቲ ግንባር ንዝተሰግረ ጽንኩር ኩነታትን ዝተኸፍለ መስዋእትን ብግቡእ ክርድኡ ከም ዝኸኣሉ ዝሓበሩ ተምሃሪት ሚርያም ዮሱፍን መምህር ጥዑምዝጊ ተስፋይን፣ ከምዚ ዝኣመሰለ መደባት ሞራልን ኒሕን ኣበሪኹ ኣብ ሃገራዊ መደባት ዓጸፌታ ከም እትሰርሕ ስለ ዝገብር ልዑል ኣቓልቦ ክወሃቦ ተማሕጺኖም። ተምሃሮ ምብራቕ ብርሃነን ኢብራሂም ሙሳን ከምኡ እውን ኣባል ቤት ጽሕፈት ህግደፍ ኮሌጅ ሓመልማሎ መንእሰይ ዓብዱ ኣድም ብግዲኦም ንወደብቲ ናይቲ ዑደት ድሕሪ ምምስጋን፣ ነፍሲ ወከፍ ስድሪ መሬት ኤርትራ ዘይተበርበረ ዕቑር ሃብቲ ታሪኽን ጅግንነትን ስለ ዘለዎ፣ ጎኒ ጎኒ እቲ ዝሰላሰል ልምዓታዊ መደባት ንምዕዋት ዝካየድ ጻዕሪ ኣቓልቦ ክወሃቦ ጸዊዖም። መንእሰያት ንኡሳን ዞባታት ሓጋዝን ዕላበርዕድን ብሞያን ትምህርትን ሰጒሞምን ብቑዕ ተመክሮታት ቀሲሞምን ዝካየድ ልምዓታዊ መደባት ንምድንፋዕ ኣበርክቶኦም ከም ዘዕዝዙ ኣረጋጊጾም። ኣብ ሓጋዝ ኣብ ዝተኻየደ ኣኼባ ንብሩህ መጻእን ብድሆታትን መንእሰያት፣ ንጥፈታት ሽማግለ ኣዕሩኽ መንእሰያት፣ ከምኡውን ኣብ ክልቲኡ ንኡሳን ዞባታት ዘሎ ጸጋታትን ዕድላትን ብመንጽር መንእሰያትን ምልእዋጥ ተመክሮን ብሰፊሑ ተዘትዩሉ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ኣብ ዘስምዐቶ ቃል፣ እቲ ርክብ ናይ ክልቲኤን ንኡሳን ዞባታት ሽማግለታት የዕሩኽ መንእሰያት ንጥፈታተን ንምውህሃድን ንምሕያልን ዝሕግዝ ምዃኑ ጠቒሳ፣ ኣብ ምምእዛኖምን ምሕያሎምን ምምሕዳር ካብኡ ዝሕተት ከማልእ ቅሩብ ምዃኑ ኣረጋጊጻ። መንእሰያት ሞያታት ንኽቐስሙ ሓያል ጻዕሪ ይካየድ ከም ዘሎ ዝሓበሩ ካልኦት ሓለፍቲ ንኡሳን ዞባታት ሓጋዝን ዕላበርዕድን ብወገኖም፣ ሽማግለ የዕሩኽ መንእሰያት ንመንእሰያት ኣብ ምሕጋዝን ምምእዛንን መንእሰያት ድማ ኣብ ዝካየድ ልምዓታዊ መደባት ምርግጋጽ ውሕስነት መግብን እጃሞም ንምብርከት ኣበርቲዖም ክሰርሑ ኣተሓሳሲቦም። ኣብ ዝሓለፈ ሰሙን እውን መንእሰያት ንኡስ ዞባ ሓጋዝ ናብ ዒላ በርዒድ ተጓዒዞም ተመሳሳሊ ርክባት ከም ዝተኻየደ ይፍለጥ። ኣልማዕቲ ጀራዲን ንኡስ ዞባ ተሰነይ ንጥፈታቶም ብምድንፋዕ ምህርቶም ንምዕባይን ናብ ዕዳጋታት እወታዊ ጽልዋ ንምፍጣርን ኣበርቲዖም ከም ዝሰርሑ ኣብ ዘካየድዎ ኣኼባ ኣረጋጊጾም። ንሳቶም ኣብ ሓበሬታኦም ኣብ ዝተፈላለየ ከባቢታት ገማግም ሩባ ጋሽ ብማሕበርን ብውልቅን ዘካይድዎ ንጥፈታት ልምዓት ጀራዲን ኣብ ምምላእ ጠለባትን ምርግጋእ ዕዳጋታትን ናይቲ ከባቢ ዓቢ ኣበርክቶ ክገብር ከም ዝጸንሐ ብምጥቃስ፣ ኣፍራይነቶም ንምዕባይ ጻዕሮም ከሐይሉ ምዃኖም ገሊጾም። ኣቦ ወንበር ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ተሰነይ ኣቶ ኢብራሂም ጅምዕ፣ ኣልማዕቲ ጀራዲን ኣብ ምምላእ ቀረብ ጥራይ ከይተደረቱ ኣብ ዓይነት እውን ኣተኪሮም ይሰርሑ ከም ዘለዉ ብምብራህ፣ ጠለብ ኣሕምልትን ፍረታትን ንምምላእ ኣብ ዘካይድዎ ጻዕሪ ሞያውን ንዋታውን ደገፍ ከይፍለዮም ኣዘኻኺሮም። እቶም ኣልማዕቲ ጀራዲን ኣብ መወዳእታ ኣብ ዕዳጋታት ዝገብርዎ ዘለዉ ኣስተዋጽኦ ንምድንፋዕ ከም ዝጽዕሩ ብምጥቃስ፣ ብሰብ ሞያ ሕርሻ ዝግበረሎም ሞያዊ ሓገዝ ኣብ ዕለታዊ ንጥፈታቶም እወታዊ ጽልዋ ስለ ዘለዎ ብዝለዓለ ክቕጽል ተላብዮም። ኣብ ጀርመን ዝቕመጣ ኣባላት ሃማደኤ ንሃገራዊ ማሕበር ኦቲዝምን ዳውን ሲንድሮምን ኤርትራ 1000 ኤሮ ሓገዝ ኣበርኪተን። ብ14 ግንቦት ኣብ ዝተኻየደ ስነ ስርዓት ምርኽኻብ ነቲ ሓገዝ ዘረከበት ወይዘሮ መብራት ግርማይ ንኤሪና ኣብ ዝሃበቶ ሓበሬታ፣ ሰኸም ግዳያት ኦቲዝምን ዳውን ሲንድሮምን ናይ ወለዲ ግዳያት ጥራይ ዘይኮነ ናይ መላእ ሕብረተሰብ ምዃኑ ብምጥቃስ፣ ኣብ ጀርመን ዝቕመጣ ኣባላት ሃማደኤ ወሲደንኦ ዘለዋ ተበግሶ ካብዚ መረዳእታ እዚ ከም ዝነቅል ኣነጺራ። ኣቦ ወንበር ሃገራዊ ማሕበር ኦቲዝምን ዳውን ሲንድሮምን ኤርትራ ኣቶ ክፍላይ ገብረሚካኤል ብወገኑ፣ እቲ ካብ ዝምስረት 3 ዓመታት ጥራይ ኣቑጺሩ ዘሎ ማሕበር ዘለዉ ሕጽረታትን ሃጓፋትን ንምምላእ ኣበርቲዑ ይሰርሕ ከም ዘሎ ብምሕባር፣ እዚ ብኣብ ጀርመን ዝቕመጣ ኣባላት ሃማደኤ ተገይሩ ዘሎ ሓገዝ ድማ ኣብ ምድልዳል እቲ ማሕበር ዝህልዎ ኣበርክቶ ብቐሊል ከም ዘይጥመት ኣረዲኡ። ዝኸበርኩም ተዓዘብቲ፣ ነዚ ዕለት ዝተዳለወ ዜናታት ኣብዚ ተፈጺሙ ኣሎ። ብሩኽ ምሸት፣ ርሑስ ቅንያት ናጽነት።